ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ በስመ አብ ወወልድ ወመንፈስ ቅዱስ ምስጋና ይገባል ለስሉስ ቅዱስ ለዓለማት ሁሉ ዘፈጠረ ጌታ ምስጋና ይሁን ክሳብ መወዳታ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ኪሩቤል ሱራፌል ንዘመስግኑኻ መላእክት ኣብ ሰማይ ንዝዝምሩኻ ንዕራ ደቂ ኣዳም ነመስግን ንዓኻ ኣብ ሰማይ ኣብ ምድሪ ንጸውዕ ንስምኻ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ ጸግብ ዋላ ተቀነፉ ስላሴ ረዊ ዋላ ተዘባኹ ስላሴ ባዮም ከቕርብ ምስጋና ንዓይ መርሑኒ ብጽድቂ ጎደና ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ በስመ አብ ወወልድ ወመንፈስ ቅዱስ ምስጋና ይገባል ለስሉስ ቅዱስ ለዓለማት ሁሉ ዘፈጠረ ጌታ ምስጋና ይሁን ክሳብ መወዳታ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ
ኪሩቤል ሱራፌል ንዘመስግኑኻ መላእክት ኣብ ሰማይ ንዝዝምሩኻ ንሕና ደቂ ኣዳም ነመስግን ንዓኻ ኣብ ሰማይ ኣብ ምድሪ ንጸውዕ ንስምኻ ስላሴ ኣመስግኑ ስላሴ ኣመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ ኣመስግኑ ስላሴ ኣመስግኑ ናይ ምድሪ ፍጥረታት ዘምሩ ዕልል በሉ ብስላሴ ጸግብ ዋላ ተጠመኹ ብስላሴ ረዊ ዋላ ተዘማኹ ስላሴ ባዮም ከቕርብ ምስጋና ንዓይ መርሑኒ ብጽድቂ ጎደና ስላሴ ኣመስግኑ ስላሴ ኣመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ ኣመስግኑ ስላሴ ኣመስግኑ ናይ ምድሪ ፍጥረታት ዘምሩ ዕልል በሉ በስመ አብ ወወልድ ወመንፈስ ቅዱስ ምስጋና ይገባል ለስሉስ ቅዱስ ለዓለማት ሁሉ ዘፈጠረ ጌታ ምስጋና ይሁን ክሳብ መወዳታ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ኪሩቤል ሱራፌል ንዘመስግኑኻ መላእክት ኣብ ሰማይ ንዝዝምሩኻ ንሕና ደቂ ኣዳም ነመስግን ንዓኻ ኣብ ሰማይ ኣብ ምድሪ ንጸውዕ ንስምኻ ስላሴ ኣመስግኑ ስላሴ ኣመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ ኣመስግኑ ስላሴ ኣመስግኑ ናይ ምድሪ ፍጥረታት ዘምሩ ዕልል በሉ ብስላሴ ጸግብ ዋላ ተጠመኹ ብስላሴ ረዊ ዋላ ተዘማኹ ስላሴ ባዮም ከቕርብ ምስጋና ንዓይ መርሑኒ ብጽድቂ ጎደና ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ስላሴ አመስግኑ ስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ
ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ጸግዒ ብስም ስላሴ ተቐጥቀጠ ከይሲ አምልኽዮ ነፍሰይ ንስሙ ቀድሲ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ጸግዒ ብስም ስላሴ ተቐጥቀጠ ከይሲ አምልኽዮ ነፍሰይ ንስሙ ቀድሲ ፈጣሪ ዓለማት ንኹሉ ዝምግብ ብምሕረት ሓቂፉ በረከት ዘጽግብ ንመኻን ተስፋ ባሪኹ ዘውለደ አብርሃም ከብርከት ስላሴ ፈቐደ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ጸግዒ ብስም ስላሴ ተቐጥቀጠ ከይሲ አምልኽዮ ነፍሰይ ንስሙ ቀድሲ ፍቕሪ ዝልማዱ ምርኩዝ ንድኹማት ስላሴ መሓሪ ናይ ነፍሲ መድኃኒት ንሱ እዩ ሕይወት ባራኺ ፈዋሲ ተስፋይ ብስላሴ ብስጋ ብነፍሲ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ጸግዒ ብስም ስላሴ ተቐጥቀጠ ከይሲ አምልኽዮ ነፍሰይ ንስሙ ቀድሲ ሕሉፍ ህሉ ኩሉ ንቕድሚት ዝመጽእ ዝድሰት ዝረአ ረቂቕ ዘየንካእ መላእክት ኣብ ሰማይ ትጉሃን ኣብ ምድሪ ቅዳሴ የቕርቡ ነስላሴ ክብሪ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ጸግዒ ብስም ስላሴ ተቐጥቀጠ ከይሲ አምልኽዮ ነፍሰይ ንስሙ ቀድሲ ፍቕሪ ዝልማዱ ምርኩዝ ንድኹማት ስላሴ መሓሪ ናይ ነፍሲ መድኃኒት ንሱ እዩ ሕይወት ባራኺ ፈዋሲ ተስፋይ ብስላሴ ብስጋ ብነፍሲ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ጸግዒ ብስም ስላሴ ተቐጥቀጠ ከይሲ አምልኽዮ ነፍሰይ ንስሙ ቀድሲ ፈጣሪ ዓለማት ንኹሉ ዝምግብ ብምሕረት ሓቂፉ በረከት ዘጽግብ
نمخان تسفا ባሪኹ ዘውለደ አብርሃም ከብርክት ሥላሴ ፈቀደ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ሥላሴ ኃይሊ ሥላሴ ጽንዒ ሥላሴ ሕይወት ሥላሴ ፀግዒ እስም ሥላሴ ተቐጥቀጠ ከርሲ አምልኽዮ ነፍሰይ ንስሙ ቀድሲ ፍቅሪ ዝልማዱ ምርኩዝ ንድኹማት ሥላሴ መሓሪ ናይ ነፍሲ መድኃኒት ንሱ እዩ ሕይወት ባራኺ ፈዋሲ ተስፋይ ብሥላሴ ብሥጋ በነፍሲ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ሥላሴ ኃይሊ ሥላሴ ጽንዒ ሥላሴ ሕይወት ሥላሴ ፀግዒ እስም ሥላሴ ተቐጥቀጠ ከርሲ አምልኽዮ ነፍሰይ ንስሙ ቀድሲ ሕሉፍ ህልው ኩሉ ንቕድሚት ዝመጽእ ዝድሰት ዝረአ ረቂቕ ዘየንካ መላእክት ኣብ ሰማይ ትጉሃን ኣብ ምድሪ ቅዳሴ የቕርቡ ንሥላሴ ክብሪ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ሥላሴ ኃይሊ ሥላሴ ጽንዒ ሥላሴ ሕይወት ሥላሴ ፀግዒ እስም ሥላሴ ተቐጥቀጠ ከርሲ አምልኽዮ ነፍሰይ ንስሙ ቀድሲ ፍቅሪ ዝልማዱ ምርኩዝ ንድኹማት ሥላሴ መሓሪ ናይ ነፍሲ መድኃኒት ንሱ እዩ ሕይወት ባራኺ ፈዋሲ ተስፋይ ብሥላሴ ብሥጋ በነፍሲ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ሥላሴ ኃይሊ ሥላሴ ጽንዒ ሥላሴ ሕይወት ሥላሴ ፀግዒ እስም ሥላሴ ተቐጥቀጠ ከርሲ አምልኽዮ ነፍሰይ ንስሙ ቀድሲ ፈጣሪ ዓለማት ንኹሉ ዘምግብ ብምሕረት ሓቒፉ በረከት ዘጽግብ ንመኻን ተስፋ ባሪኹ ዘውለደ አብርሃም ከብርክት ሥላሴ ፈቀደ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ሥላሴ ኃይሊ ሥላሴ ጽንዒ ሥላሴ ሕይወት ሥላሴ ፀግዒ እስም ሥላሴ ተቐጥቀጠ ከርሲ አምልኽዮ ነፍሰይ ንስሙ ቀድሲ ፍቅሪ ዝልማዱ
ምርኩዝ ንድኹማት ስላሴ መሓሪ ናይ ነፍሲ መድኃኒት ንሱ እዩ ሕይወት ባራኺ ፈዋሲ ተስፋይ ብስላሴ ብስጋ በነፍሲ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ፀግዒ ብስም ስላሴ ተቐጥቀጠ ከይሲ ኣምልኽዮ ነፍሰይ ንስሙ ቀድሲ ሕሉፍ ህልው ኩሉ ንቕድሚት ዝመጽእ ዝድሰት ዝረአ ረቂቕ ዘየንካ መላእክት ኣብ ሰማይ ትጉሃን ኣብ ምድሪ ቅዳሴ የቕርቡ ንስላሴ ክብሪ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ፀግዒ ብስም ስላሴ ተቐጥቀጠ ከይሲ ኣምልኽዮ ነፍሰይ ንስሙ ቀድሲ ፍቕሪ ዝልማዱ ምርኩዝ ንድኹማት ስላሴ መሓሪ ናይ ነፍሲ መድኃኒት ንሱ እዩ ሕይወት ባራኺ ፈዋሲ ተስፋይ ብስላሴ ብስጋ በነፍሲ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስላሴ ኃይሊ ስላሴ ጽንዒ ስላሴ ሕይወት ስላሴ ፀግዒ ብስም ስላሴ ተቐጥቀጠ ከይሲ ኣምልኽዮ ነፍሰይ ንስሙ ቀድሲ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልድ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልድ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ቃሉ ሓያል ከም ሓዊ ነዳዲ ስሉስ ቅዱስ ነዋያት እፁብ ነጋዲ ናይ ዙፋኑ ሓጹር ብሓዊ ዝሰርሐ ኣብ ልዕሊ ኪሩቤል ዙፋኑ ዘርግሐ
እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ስርሃቤቶም ኣብ ሻብዓይ ሰማይ በአካል ሰለስተን ብመለኮት ሩይ ንኣብን ወልድን ንቅዱስ መንፈሱ ኩሎም መላእክቲ ወትሮ ይውድሱ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ስላሴ ምልዩ ቦታ ዘይውስኖ ውን ዝገበረ አምላኽ ነመስግኖ ብረቂቅ ስልጣኖም ዓለም ዝፈጠሩ ስብሃት ንስላሴ ጥንቲ ዝነበሩ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ካሉ ሓያል ከም ሓዊ ነዳዲ ስሉስ ቅዱስ ነዋያት እፁብ ነጋዲ ናይ ዙፋኑ ሓጹር ብሓዊ ዝሰርሐ ኣብ ልዕሊ ሽሩቤል ዙፋኑ ዘርግሐ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ስርሃቤቶም ኣብ ሻብዓይ ሰማይ በአካል ሰለስተን ብመለኮት ሩይ ንኣብን ወልድን ንቅዱስ መንፈሱ ኩሎም መላእክቲ ወትሮ ይውድሱ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ስላሴ ምልዩ ቦታ ዘይውስኖ ውን ዝገበረ አምላኽ ነመስግኖ ብረቂቅ ስልጣኖም ዓለም ዝፈጠሩ ስብሃት ንስላሴ ጥንቲ ዝነበሩ እግዚአብሔር አብ ንወዱ መፍቀሪ አምላክ ዘለዓለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ
ቃሉ ሓያል ከም ሓዊ ነዳዲ ስሉስ ቅዱስ ነዋያት እፁብ ነጋዲ ናይ ዙፋኑ ሓጹር ብሓዊ ዝሰርሐ ኣብ ልዕሊ ኪሩቤል ዙፋኑ ዘርግሐ እግዚአብሔር አብ ንወዱ መፍቀሪ አምላክ ዘላለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ቤቶም ኣብ ሻብዓይ ሰማይ ብኣካል ሰለስተን ብመለኮት ሩይ ንኣብን ንወልድን ንቅዱስ መንፈሱ ኩሎም መላእክቲ ወትሮ ይውድሱ እግዚአብሔር አብ ንወዱ መፍቀሪ አምላክ ዘላለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ ስላሴ ምልዩ ቦታ ዘይውስኖ ሁን ዝገበረ አምላኽ ነመስግኖ ብረቂቅ ስልጣኖም ዓለም ዝፈጠሩ ስብሃት ንስላሴ ጥንቲ ዝነበሩ እግዚአብሔር አብ ንወዱ መፍቀሪ አምላክ ዘላለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ እግዚአብሔር አብ ንወዱ መፍቀሪ አምላክ ዘላለም ወልደ ተፈቃሪ መንፈስ ቅዱስ ሕያው እዩ ፍጹም ፍቕሪ ብመለኮት ሩይ ሓደ ይፈጣሪ